ሕቶ ምርግጋጽ ሰብኣዊ መሰላት ግቡእ ምላሽ ክረክብ ኣብ ትግባረ ኣህጉራዊ ሕጊ ዘሎ ድርብ ዕያር ክእለ ከም ዝግባእ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ጸዊዑ። ሚኒስተር ዑስማን ነዚ ጻውዒት እዚ ዘቕረበ ብ1 መጋቢት ኣብ ጀኔቫ ስዊዘርላንድ ኣብ ዝተቓንዐ መበል 31 ኣኼባ ባይቶ ሰብኣዊ መሰላት ሕቡራት ሃገራት እዩ። ጥሩምባ ሰብኣዊ መሰላት እናነፋሕካ ንኤርትራ ንምጽላማ ዝግበር ሃቐነ ነቲ ዜጋታታ ንልዕሊ ማንም ዝምስክርዎ ኣብ ልዕሊኦም ዝተፈጸመን ዝፍጸም ዘሎን ርግጸት ኣህጉራዊ ሕግን ዓመጽን ዝሽፍን ከም ዘይኮነ ዘነጸረ ሚኒስተር ዑስማን፣ እዚ ኪኖ ምህማሽ ናይቲ ሕግታትን ምንካይ ክብረት ነቲ ሕጊ ከተግብር ዝተመዘዘ ኣካልን ሓቂ ናይ ምዕባጥ ሓይሊ ከም ዘይብሉ ኣስሚሩሉ። ኣብዚ እዋን እዚ ኣብ ዓለምና ዝረአ ዘሎ ዘይሕጋዊ ፍልሰት ደቂ ሰብ፣ ምምዝባል፣ ምምቓላት፣ መጠን ሞት ዘዕርግ ግጭታት፣ ጽልኣት ኣብ ልዕሊ ወጻእተኛታትን ዓሌታውነትን ቀንዲ መሰረቱ ብጉልባብ ምኽባር ኣህጉራዊ ሕጊ ዝተገበሩ ወተሃደራዊ ምትእትታዋት ከም ዝኾነ ድማ ኣነጺሩ። ዝኾነት ሃገር ድሌት ዜጋታታ ናይ ምምላስ ሓላፍነት ክትስከም ኤርትራ እትኣምነሉ መትከል ምዃኑ ዝጠቐሰ ሚኒስተር ዑስማን፣ ኤርትራ ሰላምን ምርግጋእን እናስተማቐረትን ኣብ ጎደና ልምዓት እናተጓዕዘትን ሰብኣዊ ክብረት ብምልኣት ንምርግጋጽ ኣብ ሓያል ጻዕሪ ከም ዘላ ብምሕባር፣ ኣብዚ መዳይ እዚ ውህደትን ምድግጋፍን ክህሉ ከም ትደሊ ኣብሪሁ። ሚኒስተር ዑስማን ሳልሕ ኣብ መወዳእታ፣ ባይቶ ሰብኣዊ መሰላት ሕቡራት ሃገራት ኣንጻር ኤርትራ ዝገብሮ መሰረት ዘይብሉ ጠቐነታት ደው ኣቢሉ፣ ኣብ ምርግጋጽ መሰረታዊ ክብርታትን ማዕርነትን ከምኡውን ማሕበረ ቁጠባውን ፖለቲካውን ህይወት ዜጋታት ንምምዕባል ንእትገብሮ ዘላ ቃልሲ ከተባብዕ ኣዘኻኺሩ። ደቂ ኣንስትዮ ንቕሓተን ክብ ኢሉ ኣብ ኩሉ መዳይ ምዕሩይ ተሳታፍነተን ንኸረጋገጻ ዝተፈላለየ ንጥፈታት እዩ ዝካየድ። ሃማደኤ ጨንፈር ዞባ ማእከል ብምኽንያት 8 መጋቢት ኣህጉራዊ መዓልቲ ደቂ ኣንስትዮ ኣብ ዝተፈላለየ ትካላት መንግስትን ምምሕዳራትን ንዝነጥፋ መንእሰያት ደቂ ኣንስትዮ ዝህቦ ዘሎ ሰሚናራት ድማ ኣካል ናይዚ እዩ። ሃብቶም ፍረዝጊ ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ሃማደኤ ጨንፈር ዞባ ማእከል ኣብ ዝተፈላለያ ትካላት መንግስትን ምምሕዳራትን ንዝነጥፋ መንእሰያት ደቂ ኣንስትዮ ንቕሓት ምዕሩይነት ጾታ ክብ ንምባል ከምኡውን መረዳእተአን ኣብ ዝተፈላለየ መዳያት ንምስፋሕ ዝዓለመ ሰሚናራት ኣካይዱ። እቲ ብ1ን 2ን መጋቢት ዝተቓንዐ ሰሚናራት ብዝተፈላለዩ ክኢላታት ዝተዋህበ ኮይኑ፣ ምዕባይ ንቕሓት ጾታዊ ምዕሩይነትን ዕላማታቱን፣ ምንቅስቓስ ደቂ ኣንስትዮ ዓለም መበገሲኡን ገስጋሱን፣ ፍልስፍና ኣንስታይነት፣ ድሑር ባህሊ ዝመንቀሊኡን ከም ቅቡል ዝውሰድን ግህሰት መሰል ደቂ ኣንስትዮ፣ ዝንቡዕ ኣጠማምታ ኣብ ቃልሲ ጾታዊ ምዕሩይነት ኣብ ዝብሉን ካልኦትን ዛዕባታት ዘተኮረ እዩ። ብዘይካዚ፣ ተሳታፍነት ኤርትራዊት ጓል ኣንስተይቲ ኣብ ሃገራዊ ዕማማትን ኣድማዕነቱን ብመንጽር ተረኣ ኣብ ሕብረተሰብ፣ ደቂ ኣንስትዮን ጉዳይ ሽቕለትን፣ ጓል ኣንስተይቲ ኪኖ መርዓን ውላድን ዝኸይድ ዕላማታት ክትሰርዕን ንምስማሩ ክትጽዕርን ኣብ ዝብሉ ኣርእስታት ሰፊሕ ዘተ ተኻይዱ። ተሳተፍቲ ኣብ ዝሃብኦ ርእይቶ፣ ንኣበርክቶ ጓል ኣንስተይቲ ተፈላጥነትን ክብረትን ዘይህብ ተርእዮ ባህላዊ ጸቕጥታት ብንቕሓት ክብዳህ፣ ምምሃር ጓል ኣንስተይቲ ሕመረት ቃልሲ ምርግጋጽ ጾታዊ ምዕሩይነት ስለ ዝኾነ ልዑል ኣቓልቦ ክወሃቦ፣ ኣብ ንቕሓት ጾታዊ ምዕሩይነት ዘተኮረ ኣስተምህሮታት ኣብ ደቂ ኣንስትዮ ጥራይ ከይተሓጽረ ንደቂ ተባዕትዮ እውን ዝወሃበሉ መንገዲ ክፍጠር ተላብየን። ኣካዳሚያዊ ትምህርቲ ብምድንፋዕ ሃገሮም ዝሃንጹን ዘማዕብሉን ብቑዓት ተምሃሮ ንምምልማል ኣብ ዝግበር ጻዕሪ ሓድሕድ ተመክሮታት ምልውዋጥ ኣገዳሲ እዩ። ንኡስ ዞባታት ባጽዕን ገልዓሎን ዝገበርኦ ርክብ ነዚ ዝዓለመ እዩ። ንጸብጻብ ዮሱፍ ኢድሪስ፣ ብርሃነ ዓንደመስቀል። ኣብያተ ጽሕፈት ሚኒስትሪ ትምህርቲ ኣብ ንኡሳን ዞባታት ገልዓሎን ባጽዕን ህሉው ኩነታት ስርሐን ብምግምጋምን ተመክሮታት ብምልውዋጥን ንጥፈታት ትምህርቲ ንምድንፋዕ ዝሕግዝ ኣኼባ ብ27 ለካቲት ኣካይደን። ኣብቲ ልዕሊ 80 ኣብቲ ጽላት ዝነጥፉ ሞያውያን ዝተሳተፍዎ ኣኼባ፣ ገስጋስ መስርሕ ምምሃርን ምስትምሃርን ዘጋጥሙ ሕጽረታትን ብድሆታትን ንምፍትሖም ዝተወስዱ ስጉምትታትን፣ መደብ ትምህርቲ ንዓበይትን ውጽኢቱን፣ ስሉሳዊ ርክብ ወለዲ፣ መምህራንን ተምሃሮን፣ ከምኡ እውን ናይ መጻኢ መደባት ዝምልከት ጸብጻባት ቀሪቡ። ኣኼበኛታት ኣብ ንተገዳስነት ተምሃሮን ንምምሕያሹ ዝተኻየደ ጻዕርታትን ውጽኢቱን፣ ተሳታፍነት ደቂ ኣንስትዮ፣ ብቕዓት መምህራን ብፍላይ ኣብ መባእታ፣ ንተምሃራይ ዘሳትፍ ኣገባብ ኣመሃህራ፣ ከምኡ እውን ሞያውያን ብቕዓትን ርእሰ መምሃራንን ሱፐርቫይዘራትን ኣብ ዝብሉን ካልኦትን መዛተዪ ነጥብታት ብሰፊሑ ድሕሪ ምዝታይ ሃናጺ ሓሳባት ኣቕሪቦም። ኣብ መወዳእታ ክልቲኤን ንኡሳን ዞባታት ተመሳሳሊ ብድሆታት ስለ ዘለወን ብሓደ ርድኢት ንምግጣሙ ሓባራዊ ኣኼባ ምክያድ ኣገዳስነቱ ልዑል ምዃኑ ሓለፍቲ ኣብያተ ጽሕፈት ሚኒስትሪ ትምህርቲ ኣብተን ንኡሳን ዞባታት ሓቢሮም። ኣመሓደርቲ ንኡሳን ዞባታት ባጽዕን ገልዓሎን ድማ ዝተወጠኑ መደባት ንምትግባር ዘለዎም ድልውነት ገሊጾም። ሓላፊ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ መምህር ረሺድ መሓመድ ዑስማን ኣብ ዘስምዖ ቃል፣ ንመስርሕ ገስጋስ ትምህርቲ ዝዕንቅፍ ዘሎ ብግቡእ ተገምጊሙ ንምእራሙ ጻዕርታት ክካየድ ኣዘኻኺሩ። ኣብ ንኡሳን ዞባታት ባጽዕን ገልዓሎን ሓሙሽተ መዋእለ ህጻናት፣ 40 ናይ መባእታ፣ 11 ናይ ማእከላይ ደረጃ፣ ኣርባዕተ ናይ ካልኣይ ደረጃ፣ ሓንቲ ድማ ምሸታዊ ኣብያተ ትምህርትን 48 ነቑጣታት ትምህርቲ ንዓበይትን ኣለዋ። ኣብ ከተማታት ባረንቱን ናቕፋን ኣብ ንግዳዊ ትካላት ንተጠቀምቲ ክሽየጡ ዝተዳለዉ መዓልቶም ዝሓለፈ ሃለኽቲ ብኣሃዱታት ምቁጽጻር ሕግን ስነ ስርዓትን ተታሒዞም ከም ተቓጸሉ ወኪላት ኤሪና ሓቢሮም። ግዝያዊ ሓላፊ ኣሃዱ ሕግን ስርዓትን ከተማ ባረንቱ ኣቶ ተስፋዝጊ ብርሃነ ንኤሪና ኣብ ዝሃቦ ሓበሬታ፣ ኣባላት እቲ ኣሃዱ ብዘካየድዎ ናይ ምቁጽጻር ስራሕ ዕለቱ ዝወደቐ ብዝሒ ዘለዎ ሃለኽቲ ከም ዝሓዙ ኣረዲኡ። ኣብቲ ዘይሕጋውን ዘይሓላፍነታውን ስራሕ ተዋፊሮም ዝተረኽቡ 37 ወነንቲ ትካላት ገንዘባዊ መቕጻዕቲ ከም ተበየነሎም ዝሓበረ ኣቶ ተስፋዝጊ፣ ተጠቀምቲ ናይ ዝዕድግዎ ሃለኽቲ ዕለት ብግቡእ ከረጋግጹን መዓልቶም ዘሕለፉ ሃለኽቲ ክሸጡ ንዝረኸቦም ነጋዶ ናብ ሕጊ ከቕርቡን ጸዊዑ። ብተመሳሳሊ ኣብ ከተማ ናቕፋ ብኮሚተ ምቁጽጻር ብቕዓት ንብረት ብዝተገብረ ምክትታል ዝተኣከበ መዓልቱ ዝሓለፈ ሃለኽቲ ብ22 ለካቲት ተቓጺሉ። ሓላፊ ልምዓት ከተማ ናቕፋ ኣቶ ኢብራሂም መሓመድ ዓሊ ንኤሪና ኣብ ዝሃቦ ሓበሬታ፣ እቲ ንኽሽየጥ ኣብ ዕዳጋታትን መኻዚኖታትን ዝጸንሐ ዕለቱ ዝወደቐ ዓይነታት መግቢ፣ ተምሪ፣ ብሽኮቲ፣ ጸባ፣ ዘይትን ካልእን ከም ዘጠቓልል ብምጥቃስ፣ ኣብ ቅድሚ ኣባላት ፖሊስ ምምሕዳር፣ ሰብ ሙያ ጥዕናን ካልኦትን ከም ተቓጸለ ኣነጺሩ። መዓልቱ ዝሓለፈ መግብታት ኣብ ጥዕና ሕብረተሰብ ብሓፈሻ፣ ኣብ ጥዕና ህጻናት ድማ ብፍላይ ከቢድ ሳዕቤን ዘኸትል ብምዃኑ፣ ህዝቢ ክገዝእ እንከሎ ትኩርን ጥንቁቕን ክኸውን ከም ዝግባእ ክኢላታት ይመኽሩ። ነበርቲ ከተማ ተሰነይ ኣብ ምዕቃብ ሓመድን ማይን ከምኡውን ምጽጋን ጽርግያን ምውሓስ ጽሬት ከባብን ማእቶታዊ ወፈራ የሰላስሉ ኣለዉ። ንሳቶም ኣብ ዝሃብዎ ርእይቶ፣ ነቲ ዓመት መጸ ብውሕጅ ዝበላሾ ናይ ሓመድ ጽርግያታት ከም ዝጽግንዎ ብምምልካት፣ ንቐጻሊ ዕዉት ስራሕ ንምዕማም ድሉዋት ምህላዎም ገሊጾም። ሓላፊ ማሕበራዊ ኣገልግሎት ናይቲ ንኡስ ዞባ ኣቶ ሃብተጋብር ገብረመድህን ንኤሪና ኣብ ዝሃቦ ሓበሬታ፣ ነበርቲ ብተበግሶኦም ካብ ወርሒ መስከረም 2015 ኣድማዒ ስራሕ ይዓዩ ከም ዘለዉ ጠቒሱ፣ ኣብ መጻኢ እቲ መደብ ብደረጃ ንኡስ ዞባ ብዝተወደበ መልክዕ ክቕጽል ምዃኑ ኣብሪሁ። ብዘይካዚ፣ ኣብታ ከተማ ጻዕቂ ምንቅስቓስ ህዝቢ ኣብ ዝረኣየሉ መዋፈሪ ኣውቶቡሳት ብ1.4 ሚልዮን ናቕፋ፣ 20 ክፍልታት፣ ክልተ ዓበይቲ ባስካታትን መስመር ማይን ዘጠቓልል ዓይኒ ምድሪ ብምህናጽ እቲ ከባቢ ከም ዝጸፈፈ ይፍለጥ።